ሰላማት ሰላማት፣ ከመይ ውዒልኩም? ብዙሓት ሰባት ስማዕ ኣለኹ? ስማዕ ኣለኹ። ኦኬ፣ ኣይ ቲንክ ሎሚ ዓመት ካብ ብዙሕ ኣቺቭ ጌርና ኢና። ካብ ዓሚ ክሳብ እንታይ ዝበሃል እዚ ፍጹም ዝበሎ እቶም ፍናን ባዕሎም ኣይ ቲንክ ብዙሕ ክዛረቡ ይደለዩ እምበር ኣይ ቲንክ ካብ ዓቕሚ ንላዕሊ እሳቶም እውን ሰሪሖም እዮም። ሓቂ ዘረባ ትሕሽ ግን እቲ ጀማራይ ብዙሕ ግዜ ናይ ህዝቢ ተኮይኑ ሓደ ሰብ ብዙሕ ግዜ ናብ ህዝቢ እዩ ዘውዕሎ ወይ ድማ ናብ ንህዝቢ እዩ ክዛረብ ዝገድፎ። And that's all about ፍናን ኣነ ዝብሎ። ኣይ ቲንክ ዓሚ ፍጹም ኢልዋ ነይሩ። ብኣይቲ ቴክኒሽያን ጀሚርና፣ ምክንያቱ ኣይቲ ቴክኒሽያን ክኾኑ እሞ ኮምፒውተር ከዕርዩን ከብሉን ክለማመዱ ክፈልጥወን ከይዕሸዉ በቲ ሓደ ወገን ከዓ ብዙሕ ክስታይ ፍልጠት ክረኽቡ እያ ነይራ። ኣይ ቲንክ ብዙሕ ኣቺቭ ጌርናያ ኣብኣ። ድሕሪኡ ኣይ ቲንክ ኣነ ሼር ክገብር ክእል ድየ? ኦኬ፣ ሕጂ ኣነ ፐርሰናሊ ናተይ እየ ዝዛረብ ዘለኹ። እቲ ሰብ እውን እናቱ ክስታይ ክዛረብ ይኽእል እንዲ። ንዓይ ፍናንሲ ኣነ ቅድሚ ሕጂ በይነይ እየ ዝሰርሕ ነይረ። ድሓር ምስ ናይ ፍናን ኣባል ዝነበረት እንድሕር ካብ በይንኻ ትኸውንሲ ምስ ፍናን ዝበሃሉ ኣለዉ ብሓንሳእ ደይ ትሰርሑ ገለ ምስ በለትኒ ድሓር ምስ ተፀንበርና I think I find it very interesting። ብዙሓት ምሁራት እሞ ከዓ ናይ ልቢ ዝሰርሑ ናይ ህዝቢ ከዓ ዝኸውን ሎካሊ ዘይኮነሲ እንታይ ደኣ ግሎባሊ ዝሓስቡ ሰባት ክትርኢ ከለካ ኣነ እውን ከምኡ ስለ ዝኾንኩ ብዙሕ ግዜ ምስኦም ተፀንቢረ ናይ ብሓቂ ደስ ዝብሉ ሰባት እሞ ከዓ ኤርትራውያን ኣሕዋትካ ከምኡ ክትረክብ I think it's very important ኣብዚ ግዜ ዘለናዮ ሕጂ። So ንዓይ ፍናን እንታይ እያ? Well, ፍናን is everything here። እዛ ትርእይዋ ዘለኹም for me that's ፍናን። Okay, so ፍናን is motivators, family, single people, single mothers, single fathers, doesn't matter። ግን ሞቲቬተርስ ሞቲቬት ይገብሩና። እቲኣ ቀንዲ ከዓኒ ሰልፍ ኮንፊደንስ። ኦኬ፣ ድሓር እቲ ኤርትራዊ ነንሕድሕዱ ሓድነት ክገብር ተስፋ ዘይነበሮ ክላእ እዚ ኤርትራዊ ኮሚኒቲ የብሉን ኢሉ ክስታይ ዝገብር ዝነበረ ሰብ ተስፋ ረክብ። እታ ካልኣይቲ ከዓኒ ራብዐይቲ ድማኒ እዋንነት ይስምዖ። ኣነ ደኣ ኣብዚ እንድየ ዝደሊ ነይረ፣ እዚ እኮ ገዛ እዩ፣ ከምኡ ኢና ከዓ ኩሉ ሻዕ ክትብሉ ንደሊ። ድሓር ንግደሰልኩም ኢና ከዓ፣ we care about you because you are ናህና ህዝቢ ስለ ዝኾንኩም። ድሕሪኡ ኣብ ፍልጠት ከምዚ ፍጹም ክብሎ ዝፀንሐ ሓይልና ኣብ ቤት ትምህርቲ እዩ። ማዕዳ ኣሎ፣ ነንሕድካ ትሒም ትሒም ኣሎ፣ ንፅቡቕ ማለት እዩ። ድሓር ነንሕድና ንረዳዳእ። ድሕሪኡ በዓል ኣልማዝ ኣለዋ። ብዛዕባ ናይ ስድራ ቤት፣ ስድራ ቤትን፣ ኦኬ፣ ድሓር ሓቢርካ ምስራሕ ከዓ ክፈጥረልና ጀሚሩ ማለት እዩ። እዚኦም ሕጂ ተምሃሮ ዘለኹም ፍልጠትኩም ቀሲምኩም ኣብ ላዕሊ ደረጃ ምስ በፃሕኩም ከዓ ንስኹም እውን ግዜኹም ክትህቡ ክትጅምሩ ኢኹም። ንዓና ግን እንታይ እየ ዝብል ኣነ ኩሉ ሻዕ እቲ ምትሕግጋዝን ምትሕቋፍን ኣብ ደም ኤርትራውነት ወይ ድማ ኣብ ደምና ዘሎ እዩ ኮይኑ ዝስምዓኒ። ንሱ ድማ ካብ ወለድና ዝወረስናዮ እዩ። It's very important. Okay? ድሓር ኣልማዝ ሓታትኒ ሓደ ቅነ child safety online, which is ሕጂ ዳርጋ 200 300 በፂሖም ኣለዉ። ሓደ ሰለስተ ኣርባዕተ ካብ በብ ሃገሮም ዝመፁ ብዙሓት ሰባት ኢንተረስትድ ኮይኖም ዝረኸብዎ እዚ children safety online ንሳ እያ። ንሳ ከዓ ናይ ብሓቂ ኣልማዝ ነይራ ትማሊ መስለኒ ኣብቲ ናይ ግሩፕ ናታ ዳርጋ 115 ሰባት ነይሮም ኣብዚ ቻይልድ እንታይ ይበሃል። ቅድሚ ሕጂ ኣይነበረን ኣብዚ። ወላ እኳ ኣነ ሓደ ሰብ ክልተ ሰብ ደው ኢሎም ተሓተቱኻ ሲ ከምዚ እንግሩፕስ ግን መፂና ኣይንፈልጥን ኢና። ስለዚ ንዓና ዓቢ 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 ሓገዝ እዩ። ንዓኹም ከዓ ብዕፅፊ ዳብል ሓገዝ እዩ ኮይኑ ዝስማዓኒ። ቀፃሊ እዩ፣ ክንቅፅሎ ኢና። ንስኻትኩም ከዓ ኢድኩም ሓፍ ኣቢልኩም ምሕታት፣ እንታይ ይበሃል፣ ነንሕድኩም ክስታይ ምግባር ኣይትርስዑ። ንኣሕዋትኩም ንገሩ፣ ኣለዉ ኣሕዋትና ከም ዝገብሩ እናበልና ክንዘራረብ ፅቡቅ እዩ። ድሕሪኡ ኣብ መጨረሻ ከዓ ደቅና ምህናፅ እንድዩ። ምህናፅ ደቅና ንድሕር we are building a new generation፣ ሓደሽቲ ወለዶ ናይ ኤርትራውያን እንድሕር ፅቡቅ ዓብዮምልና ንሕና እውን እቲ ፍርያትና ኣብ ፅቡቅ ክኸውን እዩ ማለት እዩ። ስለዚ እሳ ኣድቫንቴጅ ኣላ። እቲ building a new generation is quite important። ብዙሓት ሰባት ኢና ንርኢ፣ በቃ መስተ ዝኣትዉ፣ ደቂ ክስቶ ክስቶ ይኸይዶም። እዚታት ሰኣን ንእሽተይ ከምዚኣ ኮሚኒቲ እንተዝልወና ነይሩ፣ it is, I think it will be very important። ሕጂ ግን ሳላ ፍናን I think we are doing good, great። ንስኹም ድማ ሓገዝኩም፣ ምትብባዕኹም፣ ተስፋኹም ኣይገደፈና እየ ዝብል። እቲ ኢንፎርሜሽን ቴክኖሎጂ ከዓ ራሄል ኣላ፣ ኣነ ኣለኹ። ብሕልፊ ኣብዚ ኢንፎርሜሽን ቴክኖሎጂ ሓያል ዝኾነ እንታይ ይበሃል፣ መፅናዕቲ ዘድልዮ ዘይኮነስ ኣተኩሮ and awareness, that's very important። ኦኬ፣ እቲ ኣዌርነስ ነቶም ደቅና is quite important። እዚ ኩሉ ንምህሮ ዘለና ብሕልፊ ኣብዚ ቻይልድ ኦንላይን እቲ IT ኢንጂነሪንግ ኢልና ዝቀየርናያ፣ ንሱ ከዓ ብዙሕ ነገራት ክንሽፍን ስለ ዝደለና ኢና ንገብር ዘለና። So I think it's very good። ኣነ ብጣዕሚ ሕቡን እየ፣ ማለት ብጣዕሚ ምስግን እየ ምስ ፍናን። I think there are ናይ ብሓቂ ምሩቃት ሰባት፣ ንሕናስ ኣብቲ ብፃሕ በፂሕና ኢና እሞ የሕዋት ኣለውና ኢልኩም ንድሕሪት ምጥማትኩም I think it's very inspiring፣ ዘሐጉስ እዩ። ቀፅልዎ። ሓገዝ ዝተደሊኹም ከዓ ኩሉ ሻዕ ንሕና ኣለና። ስለዚ ንሳ እያ ክብል ደሊ፣ ግን ክንደይ ኣለና? ሓንቲ ደቂቕ ተሪፋ ንላ ምሽ? ሓንቲ ንኩላትኩም ለበዋ ክብላ ዝደሊ፣ እዚኣ ናይ ጳውሎስ ለበዋ እያ። ኦኬ፣ ናተይ very important ለበዋ እያ ዝብላ። ምክንያቱ ወዲ ሰብሲ ኣብ ዓመት ዓመት ክቕየር ክኽእል ኣለዎ። እንታይ ኩሉ ሻዕ ምስላ እንታይ ደምፅእ፣ ከልብናሲ 10 ዓመት ገይሩ ፍሉጣት እየን እንተን ዝብለን። ክጠሚ ከሎ ጭሩሊል የብል፣ ክዛረብ ከሎ ውሕብል፣ ክዘልል ከሎ እተን ዝዘለን ክሳይ ፍሉጣት እየን፣ እታ ጋቢኡ ከዓ ፍሉጣት እየን። ከምኡ ከዓ ድሙና ከዓ ከምኡ። ደቂ ሰብ ግን ከምኡ ይኮና። ኣነ ሎሚ ሰታይ እንድሕር ነይረ ንዓመታ ኢንጂኒየር ክኸውን ይኽእል እየ። ኣነ ሎሚ ተባኣሳይ እንድሕር ነይረ ኮይነ ንዓመታ ስድራ ቤት ገይረ ፍቕሪ ክምህር ይኽእል እየ። መፅሓፍ ቅዱስ ክሰብኽ ይኽእል እየ፣ ፓስተር ክኸውን ይኽእል እየ ኣነ the next year። ስለዚ ሲ we have the dignity of choices። ኦኬ፣ ስለዚ እዚአን disease of attitude ዝበሃላ ምፍልላይ፣ indecision፣ doubt፣ worriness፣ over caution፣ promising and complaining። እዚአን ትሪእወን ዘለኹም ሎሚ ካብዚኣ ምስ ከድና ኣብዚኣ ሳኬቶ እንድሕር ኣላትኩም ጉሓፍወን። ኦኬ፣ ብትግርኛ ከዓ ፍልልይ፣ ምውልዋል። ኦኬ፣ እዚ ኩሉ ክተርፍ ኣለዎ። ምጥርጣር፣ ጭንቀት ማለት ወሪነስ ማለት እዩ። ዝኾነ ወሪ ይገብረካ፣ ነብስኻ ዘይትቕይር፣ እንዳደቀስካ ወሪ ትኸውን። ኦኬ፣ ክቱር ምጥንቃቕ ከዓ ገለ ክትሓትት ደሊ፣ ዋ ከምዚኣ ተኮይኖም ከ፣ ዋ እንዳ ክስቶ እንድዮም፣ እንዳ ብሎ እንድዮም፣ ንሳ ግደፍዎ። እዚ ኣነ ኣብ ፍናን ኣለዉ ኣይኮንኩን ዝብል ዘለኹ፣ ግን ንጓሓፎ። እዚታት እዚ ክጓሓፍ ኣለዎ። ኣሓር ኣብ ጌጋ ከዓ ምትኳር። ኣልማዝ ክትዛረብ ከላ ስቕ ኢለ ፀንሕ፣ ከም ገለ ኢላ ኣቲ ክትብል ኣታ እንድሕር ኢላ ኣልማዝ ኣብዚኣ ተጋጊኺ። እቲ ፍረ ትዛረቦ ዘላ ኣልማዝ ግን ይሓልፈኒ። ሕጂ ብዙሕ እዚ ዝነግረኩም ዘለኹ ኣነ ኣብ ኣኼባታት ናይ ቤተክርስትያን ናይ ካልእ ዝኸዶ ዝነበርኩ እየ። ኦኬ፣ ድሓር ምኽንያት ከዓ ገለ እዋይ ቁሪ እንድዩ ዘሎ፣ ማይ ወቂዕኒ፣ ርሑቕ እንድዩ፣ እዚ ጓሓፍዎ እየ ዝብል። መጨረሻ ከዓ ብዙሕ ግዜ ብዛረበላ ፅልኢ ነወግድ። Very important። ቅርሕንትን ፅልእን ኣብ ነንሕድና እዚአን ብሙሉአን ክጓሓፍ ኣለዎ። ፅልኢ ዝገብር ሰብ ኩሉ ሻዕ ይኸስር እዩ። ስለዚ የቐኒለይ፣ thank you very much። እዚአን ኣይትረስዕወን፣ የመስግነኩም እየ። ብሕልፊ እቶም ተምሃሮ ናተይ፣ ተምሃሮ ናይ ፍናን ናይ ኣልማዝ ብሙሉኣኹም ከም ኤርትራውያን መጠን ኣነ ሕጉስ እየ። ከም ኩሉ ሻዕ ዝብሎ ከዓ ጳውሎስ ሓውና እዩ ክትብሉ ኣለኩም እየ ዝደሊ። ስለዚ ጓና ኣይኮንኩን፣ ጓና ዝበሃል የለን። So thank you very much. I'm done እብለኩም። Thank you. ዶክተር ፍጹም፣ ዶክተር ብርሃነ ዕድል ስለ ዝሃብኩምኒ። ሰላም ሰላም ኩላትኩም መምሃራን ኣባላት ፍናን፣ እንቋዕ ዓመታዊ በዓል ፍናን ክነብዕል ኣብቅዓና። እንቋዕ ሓጎሰና። ናይ ብሓቂ ተሓጒሰ እየ ዘለኹ። ምኽንያቱ ካብ ፍናን ብዙሕ ረብሓ እየ ዝረክብ። ግዜ ከየንውሓልኩም ግን ብፍላይ ካፍታ ኣዝየ ዝነጥፈላ ዝያዳ ከዓ ዝጥቀመላ ዘለኹ ዓውዲ ኮምፒተር ወይ ድማኒ ናይ IT ቴክኒሽያን ብዛዕባ ጥራሕ ክገልጽ ክፍትን። ብመምህር ጳውሎስ ዝወሃበና ትምህርቲ ኣብኣ እየ ዝነጥፍ፣ ሰሉስ ሰሉስ ማለት እዩ። ካብ ዝተሓተ ደረጃ ከዓ ኣብ ዝለዓለ ደረጃ በፂሐ ኣለኹ ይብል ማለት እዩ። ዝነበረኒ ደረጃ ኣዝዩ ታሕቲ እዩ ነይሩ። ሕጂ ግን ዳርጋ ኣብ ዝለዓለ ደረጃ በፂሐ ኣለኹ ኣብ ኮምፒተር ማለት እዩ። እቲ ዝነበረኒ ደረጃ ኮምፒተር ሲ እፅሕፈላ፣ ኢሜይል የንብበላ፣ ይሰድድ፣ ስእልታት የሰጋግር ጥራሕ እየ ነይረ እምበር ካልእ ወላ ሓንቲ ኣፍልጦ ኣይነበረንን። ኣብዚ ግዜ እዚ ግን ብዛዕባ ቤዚክ ኮምፒተር ኣፍልጦ ሒዘ ኣለኹ። ብዛዕባ ኦፐሬቲንግ ሲስተም፣ ብዛዕባ ኮምፒተር ኔትወርክ፣ ካልእ ድማኒ ብዛዕባ ፋይል ማናጅመንት ተማሂረ ኣለኹ ማለት እዩ፣ ኣብ ፍናን ካብ ዝመሃር ማለት እዩ። እቲ ረኺበዮ ዘለኹ ደረጃ ከዓኒ ወይ ድማ እቲ በፂሐዮ ዘለኹ ትምህርቲ ብናተይ ድሌት ጥራይ ዘይኮነ ሳላ ንፉዕ ሓያል መምህር ጳውሎስ ሳላ ድረኸብና፣ ብፍላይ ኣነ ከዓ ሳላ ድረኸብኩ ኣብዚ ደረጃ እዚ በፂሐ ኣለኹ። በዚ ኣጋጣሚ እዚ ንመምህር ጳውሎስ ካብ ልቢ ኣዝየ የመስግኖ። ብደይ ቃል ዓለም ንክገልፆ ኮኒ ክስታይ የብለይን፣ ዓቕሚ የብለይን፣ ግን በታ ንእሽተይ ዓቕመይ ንመምህር ጳውሎስ ክገልፆ እንተ ደኣ ኮይነ፣ መምህር ጳውሎስ ኣዝዩ ግዱስ፣ ኣፍታ ትምህርቲ ክመፅእ ከሎ ከዓ ተሓጒሱ እዩ ዝመፅእ። ሓደ ካብኡ ካብቲ ምስክሩ ዓንቲ ወይ ትጠቕስዎ ነርኩም፣ እታ ናይ ትምህርቲ ኮምፒተር ሲ ን2 ሰዓት ጥራሕ እያ፣ ካብ 7:30 ስጋብ 9:30 ብናይ ዩኬ ኣቆፃፅራ። ጳውሎስ ግን በቃ ስጋብ 3 ሰዓት ካብኡ ንላዕሊ እውን ሓደ ሓደ ግዜ ይኸይድ ማለት እዩ። ስለዚ እቲ ተገዳስነቱን ተሓጒሱ ዝምህረናን እዚ እቲ ኣብነት ኣብቲ ደረጃ ክስታዊ ከዓኒ ዝለዓለ ኣፍልጦ ከም ዘለዎ ከዓኒ ብኩሉ ነገር ብቐሊሉ ተረዲእናያ ማለት እዩ። ካልእ ክገልፆ እንተ ደኣ ኮይነ መምህር ጳውሎስ ኣብታ ትምህርቲ ጥራሕ ደይኮነ ዝምህረና እኹል ምድላዋት ገይሩ እዩ ዝመፅእ። ነቲ ትምህርቲ ስኒ እንኮላይ ከም ዝርዳእና ገይሩ ትግርኛ ሓዊሱ እኹል ምድላዋት ገይሩ ይምህረና። ክምህረና ከሎ ከዓኒ ብዝቐለለ መንገዲ ንዓና ብዝርዳእና ብዕላል ኣምሲሉ እዩ ዘረዳእና። ንኣብነት ንኦፐሬቲንግ ሲስተም ልክዕ ከም ሓደ ናይ ሓደ ፋብሪካ ሰራሕተኛ ገይሩ ይገልፀልና ማለት እዩ። ንፎልደር ከም ሓደ መትሓዚ እኽሊ ቆፎ፣ ከም ቆፎ ገይሩ ይገልፀልና። ንፋይል ከም እኽሊ ገይሩ የረዳእና። ስለዚ እቲ ከረዳእና ከሎ ወይ ድማ ክምህረና ከሎ እውን ብዝቐለለ ንዓና ክርዳእና ዝኽእል ገይሩ እዩ ዝምህረና። ዝኽእል ገይሩ እዩ ዝምህረና። ስለዚ ያ፣ ብኸመይ እሞ ብሓፂሩ ስኒ ንክገልፆ ስኒ ዓቕሚ ይሓፅረኒ ይብል። ብዝኾነ ግን፣ መምህር ጳውሎስ ካብ ልበይ የመስግነካ፣ ይቐኒየለይ። ከምኡ እውን ንብሙሉኣትኩም፣ መምሃራንን መስረትን።